ክቡራት ተኸታተልቲ መደብ ሞዛይክ፣ ትሕዝቶታትና ጌና ቀጻሊ እዩ ዘሎ። ካብዚ ብምቕጻል ዝቐርበልና እምበኣር፣ ንጸባ ኣዝዩ ብዙሕ ውጽኢታት እዩ ዘለዎ። ሓደ ካብኡ ርግኦ እዩ። ርግኦ ኣገባብ ኣሰራርሕኡን ክንገብረሉ ዝግብኣና ጥንቃቐታትን ከመይ እዩ ዝመስል? እዚ ዝስዕብ ንኡስ መደብና ክድህስሶ እዩ። ብሓባር ንከታተል። ርግኦ ማለት ዝደኸመ ጸባ ማለት እዩ። ጸባ ብተፈጥሮ ኣልካላይን ማቴርያል እዩ። pH ናቱ ኣብ መንጎ 6.9 ስጋብ 7.2 እዩ ክፍጠር ከሎ። ነዚ ብእስኻ ትቆጻጸሮም ሄልፕፉል ዝኾኑ ንጥዕና ዝጠቕሙ ባክቴርያ ናብ 5.9 ናብ 6 ኣውሪድካ፣ ቅርጹ እቲ ፈሳሲ ዝኾነ ባህርያቱ ናብ ሓፊስ ቀይርካ፣ ዕድሚኡ ከም ዝነውሕ ምግባር ማለት እዩ ርግኦ ማለት ከም መስርሕ። ኣብ ዓለም ሰለስተ ዓይነት ርግኦ እዩ ዘሎ። ሴት ዮጋርት ንብሎ፣ ወይ ከዓ እዚ ብባህሊ ንሕና ንፈልጦ ርግኦ ንብሎ። ድሪንኪንግ ዮጋርት ዝበሃል ቅጥን ዝበለ ባክቴርያ ዘለዎ ጸባ ዓይነት ርግኦ ኣሎ። ስቲሪንግ ዮጋርት ከዓ ዝበሃል ኣሎ። ሰለስተ ዓይነት ርግኦ ኣሎ። ኣብ ዓድና ንፈልጦ እቲ ሓደ ሴት ዮጋርት ዝበሃል ብባህልና ዝጸንሐ፣ ሕጂ እውን እተን ንኣሽቱ ትካላት ኩላትና ንገብሮ ዘለና ርግኦ እሱ እዩ ማለት እዩ። ጸባ ናብ ርግኦ ክቕየር ጠቕሊሉ ኣብ ውሽጢ 8 ሰዓት ካብ ጸባ ናብ ርግኦ ክቕየር ይኽእል እዩ። ነዚ ንክትገብር ትጥቀመሎም ስትሪፕቶኮከስ ባክቴርያ ኣለዉና። ኢንኩቤተር ይደሊ፣ መርግኢ መሳርሒታት፣ እቲ ጸባ ክመክን ኣለዎ። ብድሕሪኡ ስጋብ ሕጂ እኳ ብማሽን ዝገብር ትካላት ኣብ ዓድና ብዙሕ የለን። ብማኑዋል ግን እቲ ኩባያታት ይምላእ፣ ተኸዲኑ ከዓ ኣብ ኢንኩቤተር ኣቱ። እቲ ኢንኩቤተር ሕጂ እቲ ኣምቢየንት ቴምፕሬቸር ንብሎ ንባክቴርያ ኣብ መንጎ 36 40 ዲግሪ ሴንቲግሬድ ዘሎ፣ ኣብኡ ን6 ሰዓት ኣብኡ ትሓዝ ማለት እዩ። ሕጂ እተን 6 ሰዓት ኣብኡ ጸንሕ፣ ካብኡ ናብ መዝሓሊ ኸይድ ማለት እዩ። ኣብ መዝሓሊ ምስ ኣተወ ርግኦ ኮይኑ ኣሎ ማለት እዩ። ሕጂ ንግሆ ዝተቐበልካዮ ጸባ ተምክኖ፣ ተፍልሖ፣ ፓስቸራይዝ ዝገብሮ ክትክእል ኣለካ። ነዚ መስርሕ እዚ 1 ሰዓት ኣቢሉ ወስደልካ። ድሕሪኡ ከዓ እቲ ናይ ምቅምማም ስራሕ ከዓ 1 ሰዓት ኣቢሉ፣ ኣብ ኢንኩቤተር ከዓ 6 ሰዓት። ስለዚ ኣብ ውሽጢ 8 ሰዓት ሓደ ጸባ ርግኦ ኮይኑ፣ ብቑዕ ርግኦ ኮይኑ ንብሎ። እቲ ዝቐደመ ምልክት ናይ ርግኦ ኣብ ኳሊቲኡ ጽቡቕ ከምዘየለ ዝነግረካ ምጸት እዩ። እቲ ርግኦ ምጸት ዝበሃል ክህልዎ የብሉ። ኖርማል ካብ ጸባ ቁሩብ ሕዝ ዘብለ ካብ ኣፍካ፣ ግን ቶታሊ ምጸት ዝበሃል ነገር ክህልዎ የብሉን። ሕጂ ምጸት ሓደ ምልክት ናይ ኳሊቲ ምጉዳል እዩ። እንታይ ማለት እዩ? ምፀት ክበሃል ከሎ ሕጂ እውን ናብቲ pH ፋክተር እንዲኻ ትኸይድ፣ ናብቲ ናይ ፀባ pH ፋክተር። ሕጂ መፂፁ ክትብል ተኾንካሲ እቲ pH ካብቲ ንርግኦ ዝግብኦ ናበየናይ ገፁ ወሪዱ ኣሎ፣ ናብ ኣሲዲቲ ማለት እዩ። ኣሲዲፊኬሽን ተልዩ ኩሉ ግዜ እስኻ ዘይትቆፃፀሮ ተኾይኑ ናይ ብልሽት ምልክት እዩ። ስለዚ ምፀት ሓደ ምልክት ናይ ምብልሻው ክኸውን ይኽእል እዩ። ካልእ ሕብሪ ቅይር፣ ከምዚ ናብ ቀጠልያ ገፁ ናይ ምኻድ ነገር ከርኢ ይኽእል እዩ። መዝሓሊ እንተውሒድዎ፣ ዛሕሊ እንተውሒድዎ ብልሽት እኳ ኣይኹን እምበር ማይ ኣብ ላዕሊ ፀለል ከብል ይኽእል እዩ ትርግኦ። ስለዚ እዚ ብልሽት እውን ኣይኹን እምበር እቲ ኳሊቲኡ ግን እቲ ልክዕ ሓቀኛ ክኸውን ዝግብኦ ርግኦ ከም ዘይኮነ የርእየካ ኣሎ ማለት እዩ። እሱ እዩ። እቲ ኩባያ ክንፋሕ የብሉን፣ ጋዝ ክገብር የብሉን። ጋዝ ተልዩ ፋንጋስ ኣሎ ማለት እዩ። ስለዚ እዚኦም እቶም ተጠቃማይ መጀመርያ ክሪኦም ዘለዎ እሶም እዩ። ኦኬ፣ እዚ እቲ ኤክስፓየር ዴት ንብሎ ወይ ከዓ ሸልፍ ላይፍ ንብሎ እንዲ። ሕጂ ሓደ ማቴርያል ሓደ ፋብሪካ ክዳልዎ ከሎ፣ ሸልፍ ላይፍ ክህቦ ከሎ፣ ብቕዓት ናይቲ ፋብሪካ ዝምዘነሉ ሓደ መምዘኒ ንሱ እዩ። እንታይ ማለት እዩ? እቲ ስኻ ትገብሮ ዘለኻ ምንጻህ ወይ ከዓ ፓስቸራይዝ ምግባር ናይቲ ጸባ ወይ ምምካን ናይቲ ጸባ ንብሎ፣ ክንደይ ሚእታዊት ተዓዊትካ፣ ኢንኩቤተርካ ከመይ እዩ፣ ባክቴርያ ትጥቀመሉ ብቕዓቱ፣ ዓይነቱ፣ ናይ መዝሓሊኻ ብቕዓት፣ ኮታ እቲ ትሕተ ቅርጺ ነቲ ፋብሪካ ሒዝዎ ዘሎ በቲ ሸልፍ ላይፍ ይግመት እዩ። ሕጂ እቲ ቤስት ቢፎር ወይ ከዓ ቅድሚ እዚ ዕለት ዝተጠቐመሉ ኢልና ንህቦ። ሕጂ እንታይ ኢኻ ትገብር? ኖርማል እቲ ፋብሪካ ሎም መዓልቲ ርግኦ ሰርሕ እሞ ሳምፕል የቐምጥ ምስኡ። ኣብቲ ኖርማል ተጠቃማይ ክሕዞ ዝኽእል ዓይነት ኣተሓዛ ትሕዞ እሞ ትርግኦ ብላቦራቶሪ ናትካ ክንደይ መዓልቲ ክኸይድ ይኽእል ፊዚካል ትሪኦ ማለት እዩ። ሕጂ ኣብቲ ወረቓቕቲ ክንሰርሖ ከለና፣ እቲ ፎርሙላታት ክትገብሮ ከለኻ፣ እቲ ቅማረ ዝህበካ ዕለት ኣሎ። ከም ድዚ መዓልቲ ሬዚስት ክገብር ይኽእል እዩ፣ እቲ ባክቴርያ ከይተሸገረ ብለካ። ግን እቶም ኤክስተርናል ፋክተርስ ወይ ከዓ ናይ ደገ ረቋሒታት ንብሎም፣ ከም እቲ ዓንቶ ንብሎ ነበርና፣ እቲ መዘሓሓሊ፣ እቲ ናትካ ትሕተ ቅርፂ ይውስን ስለ ዝኾነ፣ እቲ ፋብሪካ ቅድሚ ናብ ዕዳጋ ምጅማርካ፣ ኣብቲ መጀመርያ እዋን ናይቲ ስራሕ ትጅምረሉ መፅናዕቲ ኢኻ ትገብር። ብግብሪ ቴስት ከይቀየረ ወይ ከዓ መቐረቱ ከይቀየረ ክንደይ መዓልቲ ክፀንሕ ይኽእል? ሽዑ እቲ ባክቴርያል ካውንት ኣሎ። እቲ ባክቴርያ፣ ክንደይ ባክቴርያ ኣብታ ኩባያ ተባዚሖም ኣለዉ? እቶም ሃርምፉል ባክቴርያ ክኾኑ ይኽእሉ እዮም፣ ሄልፕፉል ባክቴርያ ክኾኑ ይኽእሉ እዮም። ሕጂ ክልቲኦም ኢምባላንስ ኣለዉ ድዮም የለውን? ኢምባላንስ እንተዘየልዮም ኣይና ይሓይሉ ኣሎ? እቲ ሃርምፉል ባክቴርያ ተሓይሉ ኣብ ክንደይ መዓልቲ እዩ ካራክተር ክቕይር ጀሚሩ ትርግኦ? ስለዚ ክንዲዚአን መዓልቲ ጥራይ እዩ ክፃወር ድኽእል ርግኦና ማለት እዩ። ገለ ዝብል ሓደ ናይ ላቦራቶሪ ስራሕ የድልዮ እዩ። ሕጂ እቲ ቤስት ቢፎር ወይ ከዓ ቅድሚ እዚ ዕለት ዝተጠቐመሉ ትብሎ፣ ብቕዓት ናይቲ ርግኦን ናይቲ ፋብሪካታትን እዩ። ሕጂ ኣብ ዝኾነ ዓለም ዝኾነ ምግቢ እንተሪኢኻዮ፣ ምግቢ እንተኾይኑ ካብ 11 ወርሒ ንላዕሊ ሸልፍ ላይፍ የብሉን። ካሊእ ናይ ኢንዱስትሪ ማቴርያላት ተሪኢኻዮ 2-3 ዓመት እውን ኤክስፓየር ዴት ይህብዎ እዮም። ሕጂ እዚ ከዓ ርግኦ ስለ ዝኾነ ኣብ ቀዳማይ ዓለም ስጋብ 30 መዓልቲ ሸልፍ ላይፍ፣ 35 መዓልቲ እውን ይህቡ እዮም። እዚ ግን ዝኾነ ምትንኻፍ ምስ ሰብ ዘይብሉ ኣብ ውሽጢ ላይን ብቱቦ ዝሰርሕ ፋብሪካታት ወላ ሓንቲ ምትንኻፍ ስለ ዘይብሉ ዝኾነ ኮንታሚኔሽን እውን ክህሉ ስለ ዘይክእል እቲ ኤርያ እውን ንባዕሉ ፉሚጌሽን ወይ ከዓ ብትኪ ምምካን ንብሎ ኣሎ። ከምኡ እናተገብረሉ ስለ ዝተሓዝ እቲ ፋብሪካታት ሓረስቶት ብኢድ እዮም ድሓልቡ ናትና ሓረስቶት። ካብኡ ጀሚርካ ዘሎ ፀገማት ነቲ ባክቴርያ፣ ቁፅሪ ናይ ባክቴርያ ኣብ ፀባ ፅልዋ ኣለዎ። እዚ ፅልዋ እዚ ከዓ ነተን ፋብሪካታት ክፀልወን ናይ ግድን እዩ። ብኡ መጠን ከዓ እቲ ሸልፍ ላይፍ ወይ ከዓ ቤስት ቢፎር ንብሎ ይውሕድ ማለት እዩ። ሕጂ ኣብ ዓድና ዘለዋ ትካላት ኩላትና ብተዛማዲ ተመሳሳሊ ዝኾነ ደረጃን ብቕዓትን እዩ ዘለዎ። ኣብ መንጎ 13 መዓልትን 15 መዓልትን ንህብ። እተን 13 መዓልቲ ንህበን ሴኪር እየን፣ ንኣምነለን እየን። ብሕጋጋትን ቁፅፅርን ናይ ሚኒስትሪ ሕርሻ እውን ቀፃሊ ምክትታል ስለ ዝግበረሉ ካብ ዕዳጋ ወስዲኦም ሳምፕል ይፍተን እዩ። ካብቲ ዘሎ ድኳናት ዜሮም ሳምፕል ወሲዶም ድርእይሉ ግዜ ኣሎ። ኣብ ፋብሪካታት እውን ሃንደበት መፂኦም ኣብ ስራሕ ከለና ዝግበር ፍተሻ እውን ኣሎ። ሕጂ ብክልቲኡ እተን 13 መዓልቲ ስጋብ ሕጂ ብዙሕ ሕማቕ ኣይተረኣየለን። እቲ 15 መዓልቲ ቁሩብ ሪስክ ትወስድ ኢኻ፣ ድፍእ ተብላ ኢኻ፣ ግን ስጋብ ሕጂ ፅቡቕ እምበር ሕማቕ ኣይተረኣየናን ኣሎ። እወ፣ ሕጂ ርግኦ ብዘይ መዝሓሊ ኣቐሚጦሞ ጸኒሖም ተይልካ ጌጋ እዩ። ብስነ ፍልጠት ክንሪኦ ከለና ጌጋ እዩ። ልክዕ እዩ። ምስቲ ዘለና ናይ ኤሌክትሪክ ኩነታት፣ ምስቲ ዘለና ሪሞት ቦታታት ኣለዉና። ዋላ ፍርጅ ሃልይዎ ኤሌክትሪክ ብቐሊሉ ከይረክብ ይኽእል፣ ወይ ከዓ እቲ ፍርጅ እውን ከይህልዎ ይኽእል። ጀማራይ በዓል ድኳን ክኸውን ይኽእል፣ ዓቕሙ ትሑት ዝኾነ በዓል ድኳን ክኸውን ይኽእል። ብዝከኣል ርግኦ ኮይኑ ክነብር ተኾይኑ፣ ጥዕንኡ ተሓልዩ ንሰቡን ምግብን ኮይኑ ከይሃሰየ ክኸይድ ኣብ መዝሓሊ ክተሓዝ ጥራይ እዩ ዘለዎ። ኣብ መዝሓሊ ዘይጸንሐ ርግኦ ክትወስድ ከለኻ ኩሉ ግዜ ሪስክ ኢኻ ትወስድ ዘለኻ ማለት እዩ። ሪስክ 50 ካብ 100 ክሃስየካ ወይ 50 ካብ 100 ኣይሃስየካን እዩ፣ ሪስክ ኢኻ ትወስድ ዘለኻ። ተጠቃማይ መጀመርያ ኣብ ገዝኡ ምስ ወሰዶ ንርግኦ፣ እቲ ሓላፍነት ናይቲ ገዛ ዘለዎ ሰብ፣ ኣደ፣ ኣቦ፣ ዓቢ ሓው፣ ክርድኦ ዝኽእል ሰብ ነታ ርግኦ ክፍት ኣቢሉ መጀመርያ ክሪኣ ኣለዎ። ብድሕሪኡ ንእሽተይ ካብ ጫፋ ክጥዕማ ኣለዎ። ሕጂ ኦርጋኖሌፕቲክ ቴስት ንብሎ በቲ ንሰርሓሉ ስራሕ ግን ብምሽታት፣ ብምርኣይ፣ ብምጥዓም ንሓደ ነገር ክትፈርዶ ትኽእል ኢኻ። ሕጂ ሕብረተሰብና ምስቲ ዘሎ ናይ ንቕሓት ሕቶ፣ ናይ ላቦራቶሪታት ኣብ ብዙሕ ቦታ ዘይምህላው ናይ ምግቢ ላቦራቶሪታት ገለ፣ ክስቶ ጽቡቕ እዩ፣ ክስቶ ሕማቕ እዩ፣ ርግኦ እዩ ክትብሎ ኣይትኽእልን ኢኻ። እቲ ሚኒስትሪ ከምቲ ዓንቶይ ዝበልናዮ ኣዝዩ ጸቢብ ዝኾነ ናይ ስክሪኒንግ ናይ ምክትታል ስራሕ ይገብር እዩ። ሃንደበት መጸን ፋብሪካታት ፍትሸን፣ ብቕዓተን፣ ስርሐን፣ ኣብ ፍርጅና ዝጸንሐ ርግኦ ሳምፕል ውሰድ፣ ብኡ መጠን ክትእርሞ ደለካ ነገር ተልዩ ቀልጢፍካ ትእረም። ስጋብ ናይ ምዕሻግ ስጉምቲ እዮም ዝወስዱ። ኣብ ድኳናት እውን ዘወር ኢሎም ሃንደበት ኣብ ስካፋለታት ካብ ዝጸንሐ ርግኦ ዝተፈላለየ ትካላት ይወስዱ፣ ሃንደበት ትፍተን። ሕጂ እዚ እቲ ፋብሪካ ብቑዕ ኢልካዮ ኣብቲ ድኳን ምስ ከደ እቲ ርግኦ ናቱ ብቑዕ እንተዘይኮይኑ ኣበየናይ ቼን ናይቲ ስራሕ እዩ ተበቲኹ ዘሎ እቲ ሰንሰለት ንኽርእዩ ኢሎም ብዙሕ ፈተነታት ይገብሩ እዮም እቶም ሚኒስትሪ ሕርሻ ናይቶም ሕጋጋትን ቁፅፅርን። ንሕና እውን ሽምካ ክዓቢ እምበር ሽምካ ክምለስ ስለ ዘይትደልዮ ብዛዕባ ህይወት ሰብ ኢኻ ትዛረብ ዘለኻ። ስለዚ ኣብኡ እውን ዝከኣል ጥንቃቐ ንገብር ኢና። ሕጂ እንታይ እዩ ነዚ ናይ ጸባ ስራሕ ብሓፈሽኡ ርግኦ በሎ፣ ናብ ፎርማጆ ኺድ፣ ናብ ብራሕ ኪድ፣ ናብ ሪኮታ ኺድ፣ ኮታ ናይዚ ፋብሪካ ውፅኢት ብጀካ ጠስሚ ካልእ ኩሉ እቲ ህዝቢ ነተን ትካላት ኣሚኑ ከየብሰለ ዝምገቦ ነገር እዩ። ርግኦ ቀጥታ ንዓና ኣሚኑ ብማንካ በልዖ፣ ፎርማጆ ተሂብናዮ ቀጥታ ኣብ ባኒ እቲ ድዩ ኣብ ካልእ ነገር ገይሩ በልዖ። እተን ኣብሲሉ ዝጥቀመለን ወይ ከዓ ሓዊ ትሪት ዝገብረን ተወሰና ነገራት እየን። ስለዚ እቲ ሕብረተሰብ ንዓኻ ኣሚኑ ናትካ ውፅኢት ክወስድ እንተኾይኑ ንስኻ ኩሉ ግዜ እቲ ናትካ ሬፒቴሽን ወይ ከዓ እቲ ናትካ ስራሕ ፅፉፍ ክኸውን ኣሎ፣ ኩሉ ግዜ ጥንቁቕ ክትከውን ኣለካ። ሽምካ ሓንሳብ ተተባላሹ ኣይትመልሶን ኢኻ። ምምራዝ ብፀባ ከዓ እቲ ዝኸፍአን ኣዝዩ ሓደገኛ ነገር እዩ። ምኽንያቱ ኣልካላይን ብዝኾነ ማቴርያል ትምረዝ እንተሊኻ ኒውትራላይዝ ንክትገብሮ ኣብ ኣካላትካ ቀሊል ኣይኮነን። ሕጂ ሓደ ሰብ ተጋጊዩ በረኪና ሰቲ ወይ ተጋጊዩ ገለ ዘይኮን መድሃኒት እንተሰትዩ እንታይ ተስትዮ? ብልምዲ ጸባ ኢኻ ተስትዮ። ጸባ ኒውትራላይዝ ንክገብረሉ እዩ። ብጸባ ተተበኪሉ እንታይ ክገብር ይኽእል ሰብ? ቀሊል ኣይክኸውን እዩ። ስለዚ እቲ ተጠቃማይ መጀመርያ ናይ መን ርግኦ ገዛእ ኣሎ ክፈልጥ ኣለዎ። ሕጂ ገለ ሰባት ተሓቢኦም ርግኦ ዝሰርሑ እንተልዮም፣ ንምሳሌ እቲ ሚኒስትሪ ሕርሻ ዘይቆጻጸሮም፣ እዚኦም ሕጂ ኣዝዩ ሓደገኛ እዩ ነቲ ሰብ። ሕጂ መጀመርያ ክትገዝኦ ከለኻ ናይ መን እዩ ዝርግኦ ሽም ለበል ክህልዎ ኣለዎ። ኣብቲ ለበል ሙሉእ ሓበሬታ፣ እተን ሓሙሽተ ሓበሬታ ዝበሃላ መን ሰሪሕዎ፣ ሽም ናይቲ ትካል፣ እቲ ዕለቱ፣ እንታይ ዓይነት ባክተርያ ተጠቒሞም ኣብኡ ኣሎ፣ ትሕዝቶ ዓቐን ክንደይ እዩ፣ እቲ ካፕ ስጡም ምዃኑ፣ እዚአን ሓሙሽተ ነጥብታት እዚአን ክርእየን ክኽእል ኣሎ። ተኸፊታ ተጸኒሓትካ ውሕስቲ ይኮነትን ማለት እዩ። ብድሕሪ እዚአን ናይ መን እያ መበቆላ ፈሊጥዋ ኣሎ፣ ዕለት ኤክስፓየር ዴት ርእይዋ ኣሎ። ሕጂ እዘን ነገራት እዚአን ክርእየን ከሎ እዘን ኣብዚኣ ኩባያ ተጻሒፈን ዘለዋ ነገራት እቲ ዝሰርሐ ትካል ሓላፍነት ዝወስደለን ሓበሬታታት እዩ። ሕጂ ንበሎ ትካል ኣዜብ ትካልና ዕለት 20 ኤክስፓየር ከም ዝገብር፣ ቤስት ቅድሚ ዕለት 20 ኢልና ኣለና። ከም ፓስቸራይዝ ከም ዝገበርና ኣብኡ ጽሒፍና ኣለና። ስትሪፕቶኮከስ ባክቴርያ ኣብኡ ከም ዘለዎ ክንደይ ml ምዃና ጌርና ኣለና። ሕጂ እዚአን ሓበሬታታት እዚአን እቲ ሰብ ንዓና ኣሚኑ ኦኬ በዚ ሓበሬታ እዚ እዚ ርግኦ እዚ ቁኑዕ ኢሉ ንገዝኦ ወሲድዎ ኣሎ። ድሕሪኡ እቲ ኦርጋኖሌፕቲክ ቴስት ንብሎ ወይ ከዓ ብምርኣይ ብምሽታት ብምጥዓም ዝግበር ፍርዲ ከዓ መጀመርያ እቲ ሓላፍነት ዘለዎ ሰብ ኣብ ማእዚኑ ነገራት ዝርዳእ ሰብ ይኸፍታ ይሪኣ። ሕብሪ ቀይራ ይቀየረት፣ እታ ኩባያ ተነፊሓ ጸኒሓ ይጸንሐትን፣ ኣብ ላዕሊ ሰበብ ኣለዋ የብላን፣ የብላን። ጽቡቕ፣ ኣብኣ ንእሽተይ ማንካ ገይሩ ጥዕም ኣብላ። ከቢድ ምጸት ኣለዋ ድዩ የብላን? እቲ ምጸት ዝተጋነነ ድዩ ኣይኮነን? ዝተጋነነ ኣይኮነን። ክትሰትዮ ትኽእል ዓቐን እንደ ትኽእል ምጸት ኣለዋ። ስለዚ ደሓን እዩ ጸገም የብሉ እንተኢሉ ንደቁ ኣቕርበሎም። ምኽንያቱ እቲ ካልእ ሓበሬታታት እቲ ፋብሪካ ሓላፍነት ወሲዱሉ ኣሎ። ብዓቢኡ እቲ ፋብሪካ ሓላፍነት ኣለዎ። እቲ ሚኒስትሪ ሕርሻ እውን ይቆጻጸር ኣሎ። ካብዚአን ዝሞለቐ ብዝተፈላለየ ምኽንያት ኣብቲ ሰንሰለት ናይ ዕዳጋን ናይ ፕሮዳክሽንን ዘሎ ዘጋጠመ ጌጋታት ከኣ እቲ ተጠቃማይ ከኣ ከፊቱ እተን ፊዚካል ቴስት ንብለን ከኣ ርእይወን ኣሎ። ስለዚ ክጥቀመሉ ይኽእል እዩ ማለት እዩ። ኦኬ፣ ብመጀመርያ እቲ ጸባ ብባህልና ከየፍላሕና ስለ ነርግእ እዚ ሓደገኛ እዩ። ዝኾነ ጸባ ካብ ፋብሪካታት ተመስሪሑ ተዓሺጉ መጺካ እንተዘይኮይኑ ክፈልሕ ክኽእል ኣለዎ ብግቡእ። ፓስቸራይዝ ጌርና ኢልካ ክትዛረብ እኳ ተዘይከኣልካ ግን ክፈሊሑ ኣሎ። ኣትሊስት ገለ ነገር ካብቲ ሓደጋ ነኪኻ ኣለኻ ማለት እዩ። ብድሕሪኡ እዚ ባህላዊ ኣረጋግኣ ናትና ኣዝዩ ሕማቕን ሓደገኛን እዩ። ምኽንያቱ ልክዕ እዩ እቲ ምስቲ ግዜ ጽቡቕ ዝበሃሉ ዝነበሩ ነገራት ደይ ጽቡቕ ይኾኑ። እቲ ቴክኖሎጂ ነቲ ነገራት እንዳፈለጦ ምስ ከደ ሳዕቤናቱ እንዳተፈልጠ ይኸይድ። ርግኦ ብባህሊ ንእሽተይ እንጀራ ወይ ጻዕዳ ሽጉርቲ ጌርካ ነርግኦ፣ ኣዴታትና ከምኡ ጌረን የርግኦ እየን። ኣብዚ መስርሕ እንታይ ዓይነት በዓል መን ባክቴርያ እዮም ኣብቲ መስርሕ ኣትዮም ነቲ ርግኦ ደርግእዎ ደለዉ ኣይትፈልጦን ኢኻ። እዚ ርግኦ እዚ ንኽስራሕ ብዘይ መዝሓሊ ክልተ መዓልቲ ገለ ኸኣ ጸንሕ እቲ ጸባ ሰለስተ መዓልቲ። በቲ ስነ ፍልጠት እንታይ ንብል ኣለና? ጸባ ሓጺር ሰዓታት እዩ ዕድሚኡ፣ ይመውት እዩ፣ ይበላሾ እዩ ንብል ኣለና። ስለዚ እዚ ርግኦስ ድሞተ ጸባ እዩ እምበር ርግኦ ኣይኮነን ማለት እዩ። ሕጂ ሰብ ኣብ ገዝኡ ከርግእ ይኽእል እዩ። እተን ፕሮፐር መገዲ ስጋብ ዝተጠቕመለን ኮመርሻላይዝ ክገብሮ ወይ ከዓ ናብ ንግዲ ዝዓለመ እዩ ክገብሮ ዘይክእል እምበር ንነብሱ ከርግእ ይኽእል እዩ። እቲ ንሕና ንጥቀመሉ ዘለና ባክቴርያ ኣብ ዓለም ኣብ ዕዳጋ ኣሎ። እዛን ባክቴርያ እዚአን ኣብ ኢዱ እንተልየንኦ ቤተሰቡ ድዮም ኣሕዋቱ ድዮም ካብ ደገ እንተሰዲዶምሉ ብደረጃ ሃገር ነቲ ባክቴርያ ክንሰርሕ ኣይበጻሕናዮን ኣለና። ኢምፖርተርስ ኢና፣ ኣምጻእቲ ኢና። ሕጂ እዚ ባክቴርያ እዚ እንተ ብዝኾነ ኣጋጣሚ ክረኽቦ ክኢሉ፣ ዋላ ካብተን ዓበይቲ ፋብሪካታት ሓንቲ ሳኬት ሃበኒ ገለ ኢሉ ክረኽቦ እንተኽኢሉ፣ ጸባ ብግቡእ ኣፍሊሑ፣ ግቡእ ጽሬት ሓልዩ፣ ኣብ ግቡእ መዝሓሊ ኣህዲኡ፣ እንደገና ኣውዕዩ፣ ነታ ቀመም ኣብታ ትግባእ ዲግሪ ሴንቲግሬድ ምስ በጽሐት የእትዩ፣ ነታ ሙቐት ክዕቅበላ ዝኽእል ኦቨን ክትከውን ትኽእል፣ ማይክሮዌቭ ክትከውን ትኽእል፣ ሓደ ዝተወሰነ ሙቐት ክዕቅብ ዝኽእል ኣቕሓ ገይሩ ወይ ኣብ ፔርሙስ ገይሩ ኣቐሚጡ፣ እተን ሰዓታት ሓልዩ፣ ድሕሪኡ ከኣ ፍርጅ ኣእትዩ ርግኦ ክሰርሕ ይኽእል እዩ። እዚ ንሕና ንገብሮ መስርሕ ብንእሽተይ ንሃውስሆልድ ክትገብሮ ትኽእል ኢኻ። ጥራይ ጥንቃቐ ደሊ፣ ሆቢ ዘለዎ ሰብ ተኾይኑ ከቢድ ኣይኮነን። ማለት ሰንበት ሕጂ ኣብ ገዛ ሰብ ካብ ስራሕ ነጻ ኮይኑ ሰንበት ኣብ ዝውዕለሉ ምስ ደቁ ኮይኑ ኬክ ሰርሕ፣ ላዛኛ ሰርሕ፣ ገለ ሰርሕ፣ ምሽ ልክዕ ከምኡ ማለት። ነታ ርግኦ እታ መስርሕ እንተፈሊጥዋ ኣብ ገዝኡ ርግኦ ኣዳልዩ ናይ ሓደ ሰሙን ዝኾን ናይ ደቁ ርግኦ ገይሩ ኣብ ፍሪጅ ከቐምጥ ይኽእል እዩ። ዋላ ሓንቲ ሽግር የብሉን፣ ሚስጥር እውን የብሉን፣ ከቢድ ሚስጥር እውን የብሉን፣ ቀሊል እዩ።